كمي حاضركم طيب هلا طيب هلا اسكت الناس تنافرق صوني بروح مجمار سومني يقول لنا زمحاتي من بلالو جيزي ايريو ومحرا يلو معانت نريوم بزعما ايته ጌታቸው ረዳ አፋና ብሮድካስቲንግ ኮርፖሬሽንስ ጎርዎ ቃለ መሕተት ዓለም ዘነጋገረ ናውኻትኩም በሰፊሑ ከነብሉይና በኻሊ መልክዕ ድማ አወል ሰዒድ ዝምልከት መልእኽቲቶም ሓላሊፍለሎ ከምኡን ጀርመን እንታይ በለት እንታይ ከያትሕነ ዘላ ዝብል ብዝርዝር ናውኻትኩም ከነብሉይና እዚኦምን ካልኦቶምን ዘዛናጉዕ ናውኻትኩም ከነብሉሚና ኮብራትን ኮብራንን ካውኻትኩም ተጽዊት ንገብር ነዚ ዩቲዩብ ቻናል ላይክ ሳብስክራይብ ብምግባር ቤተሰብ ክትኮኑን ከተተባብዑን ብኽብሪ ንዕድም مو اسكي بزا تزنقع فيديو حقاو ليوان زي حقاو ليوان تبلني اشتي باقرنا تزنقع عيلنا نابقوم نقرنا غناتو مجمري اسكي عابت احنا نملعز الو بس ما ولا فسكت انتم ساعات قد كويني نابعنا انت فطار قملك اخاخيل كنا انت كمينه تبحرنا كمينا نقورني هنا تشجرنا اتم ساي ايه تاجيهم كاينه حقو تايم 10 غزي غديو زدو تايت غدو انت لا تورحني تود يا غرز غير تولط يندخ تنيشتي اوا تنقول الصبق قدي يسس يلوم خسنت صعدا ليبا فلت صعدا وط ليبا يلوم زي فلت قلس ليبا يا ليبا لك زحفتن غزعنم تيونيس لك اندخن بتيو نا منقتيو ليباويا كنت يوم مقليل مخي حج اندي سامي ايكدو توم حدا ليباويا حقاويان يوم ياي فلت قلومين توم حدا خادك مريم كل اخايا بقى قلعت بلبل زلت شمو تاريكون موديكم تزللا تاريكون موديكم لفليفبا حريقون با مو ناي غزو يسرا امبرنا يدغدا حمد يغور نورمال لانو على ما اوكي سويتو ليبا اندا لغويوا تخكلي تايو حقاو ليبانا زي حقاو ليبا مچم حدا سب ونطامنتي ليبنت مچم منشتي تكون عباي تكون ليبا توهيلي صواع تتقعي كوين زركب جن اتي بمليونات زوسد سب اي تحزن يحلفلو لو معنتي بجمجمدي بجزعدي كم كال اندولو يحلفو اتنيشتي زوسد سب دموني يفرجن وي دموني يتحزن يسرن يغافع ስለዚህ አመሪሕነት ዘሎ ክራይ አካብነት ማንም ሰብ ዘየጻርዮ እቲ ብላዕሊ ዝረአ ዘሎ ወይ ደሞኒ እቲ ብደገ ዝረአ ቁምጣ ምንጥ ዝወስድ ድማኒ ክጋፋዕ ንሪኦ ዘለናን ሓቃው ዝኾነ ድርሰት እዩ ባሊ ወገን ድማ ብዛዕባ አይተ ጌታቸው ረዳ ዓለም ዘነጋገረ ኣብ ፋና ብሮድካስቲንግ ኮርፖሬሽንስ ጎርዎ ቃለ መሕተት ብጣዕሚ ጉድ ዘበለ انتاشو مقالم حتاتي سلازي بزعبا زي سكي نشتي كنجو بيلنا فيديو سمعنا نملس مو حساون كنولو انا لي ياسازنا لودا صار درون በጣም ያስቸግር ነበር صار درون ስለመግዛት ስንወይ በአንድ ሰው ነው ሃንድል የሚያደርግ ይሄን ቀብድ ከፍለናል የሆኑ ከውጭ የሚመጡ በአፋር በኩል የሚመጡ ድሮን ኤክስፐርቶች ኖ ኤክስፐርት ከእስራኤል ነው የሚመጡት ተብሎ ነው አንድ ደላላ ነው እንግዲህ ደብረጽዮንና ሳምኖታል ማለት ነው ስለዚህ ቀብድ ከፍለናል 1.4 ሚሊዮን ይበል ወዘተ ይበል እና በአፋር በኩል ይገቡና ኮምፒውተራቸውን ይዘው ድሮን ሲመጣ መጣል የሚችሉ አሁን ይሄ ወይት ድንቆላ መሆን አለበት እኔ ድሮን ቴክኖሎጂ በሚመለከት ለማንበብ ጸረ ድሮን ሞክሬያለሁ እንደዚህ አይነት ማጂክ የለም ግን ተከፍሏል የትግራይ ዲያስፖራ የሰበሰበው ገንዘብ ነው ሌላ ዝርዝር ራዲዮ ሊግዛ ብሎ ተሰወራለ አውሮፕላን አከራያችኋለሁ ብሎ ቀብድ ወስዶ ተሰወራለ ይሄ ሁሉ ገንዘብ የት ነው የገባው ብለህ ብትጠይቅ ይሄ ኔትወርክ እኔ ፕሬዝዳንት ሆኜ ይሄን መቋጣጠር የተገባኝ እኔ ትእዛዝ ሰጥቼ ምንም በኔ ስም በመንግስት ስም ገንዘብ እንዳይወጣ ብዬ ግን
ያ ኔትወርክ በራሱ ጊዜ እያዘዘ ሌሎች ነገሮችን ይፈጽማል። በዚህ በዲያስፖራ ዲያስፖራው ከልቡ ትግራይን የሚወድ ከልቡ የትግራይን ሁሉ አረጋግጣለሁ ብሎ የተንቀሳቀሰ ኃይል ነው። የኃይል የሰበሰበው ገንዘብ የት ዋለ ብሎ መጠየቅ መቻል አለበት። ምክንያቱም እንዳልኩ ይሄ ክሪሚናል ኔትወርክ መፍረስ አለበት ብዬ ስለማምን አሁን እዚህ ላይ የምንለማመጥበት ጊዜ የለም። የውሸት ኣይተ ጌታቸው ረዳ ኣብ ዝገበርዎ ቃለ መሕተት ብጣዕሚ ዘገርም እዩ። ትማሊ ምስ ኣብ መኸተ ኮይኑ አንጻር ኣብይ አንጻር በዓል ዳንኤል ክብረት ዝገብርዎ ዝነበረ ክነቅፍን ክወቅስን እዞም ጀኖሳይደራት እዚኦም ከቃለስን ዝገብር ዝነበረ ጌታቸው ረዳ ሕዚ ናብኣቶም ኣብ በዓሎም ሚድያ ኣትዩ ኣብ በዓሎም ኣብ ብልጽግና ኣትዩ አንጻር ህዝቢ ትግራይ አንጻር ድሕንነት ናይ መኸተ ኣብ ናይ መኸተ ሓይሊ ሚስጥራውነት ናይ መኸተ ሓይሊ ኣባኺንካ ምሕላፍ ትኽክል ኣይኮነን። ሓደ ዘሰረቐ ሰብ ወይ ደሞ ውልቀ ሰብ ወይ ደሞ መሪሕነት ምቅላዕ ምእሳር ትኽክል እዩ 2 ዓመት ነገር ግን ናይ ህዝቢ ሚስጥር ኣብ መሪሕነት ኣብ ዝነበረሉ ኣብ ህዝባዊ ወያነ ሓርነት ትግራይ ተጸሚሩ ኣብ ሰርሖም ዝነበሩ ሚስጥራት ብሙሉኦም ፋሕ ኣቢሉ የውፅዎም። ስለዚ ኣብቲ መሪሕነት ዝነበሩ ክሰርሕዎም ዝኽእሉ ንመኸተ ዘድልዮም ነገራት ክሰርሕዎም ኣብ ዝኽእሉሉ ብዛዕባ ጥሮ ድሮን ድዩ ብዛዕባ ካልእ ድዩ ብዛዕባ ካልእ ድዩ ታክቲካል ዝኾነ ስራሕቲ ኣብ ሰርሕሉ ዝነበሩ ሚስጥራውነት ዝኾኑ ኣሕሊፍካ ምሃብ ግን ተገቢ ኣይኮነን ማለት እዩ። ስለዚ ኣብ ውሽጢ ህዝብኻ ዘሎ ግዕዚና ወይ ከዓ ሕማቕ ኣሰራርሓ ድማኒ ኣብ ህዝብኻ ሰላማውን ፖለቲካውን ቃልሲ ብምግባር ምስ ህዝብኻ ክትቃለስን ፍትሓዊ ዝኾነ ለውጢ ዝኾነ ክተምፅእ ክትክእል ኣለካ እምበር ምስ ሓደ ጸላኢ ወጊንካ ትማሊ ጀኖሳይድ ዝፍጽሙ ዝነበሩ ኣካላት ወጊንካ ናይ ህዝብኻ ስም ምጥፋእ ግን ትኽክለኛ እውን ኣይኮነን። እዚ ኣብ ዓለም እውን ተራእዩ ዘይፍለጥ እዩና ንስኻትኩም ከዓ እስኪ ርእይቶኹም ኣብ ኮሜንት ኣቐምጡ። ብኻልእ ወገን ድማ ብዛዕባ ኣወል ስዒድ ዝገበሮ ርክብ ኣብ ዛላመሳ ዝነበረ ብዝሓለፈ ርክብ ከም ዝነበረ ይዝከር እዩ። ብዛዕባ እዚ ዘመልከተ ድማኒ ካብ ሓደ ተጋዳላይ ወይ ደሞኒ ካብ ሓራ መሬት ይመስለኒ ካብኡ ዝሃቦ ሓደ መልእኽቲ ኣሎ። ስለዚ ነዚ ሰሚዕና እስኪ ንመለስ። ሰላም ኣወል ስዒድ ፈለማ ዝኸበረ ሰላም ተቕሪበ ናብ ጉዳይ ይካኣቱ ጽቡቕሞ ኣወል ብዛዕባተን ባሕሪ ረድኤት ሰላም ዕርቂ ምናምን ዝበልካዮም ጉዳያት ተመልኪተ ንእሽተይ ሓሳብ ክወከልኒ ከምቲ ዝበልካዮ ዕርቀ ሰላም ጽቡቕ እንዲ ግን ድማ ፕራዮሪቲ ዝበሃል ነገር ድማ ኣሎ። ከምቲ ምስ ብርሃነ ሰላም ተባሂልካ ተጨባቢጥካ ዝሕለፍ ነገር ዘሎ ይመስለኒ። ሓወይ ኣወል ስዒድ ቶም ናትካ ሰራዊት ናብ ትግራይ ምስ ኣተው እኮ ገዳማውያን ፈለስቲ ኣረግቶትን ከይተረፈኩ እዮም ደፊሮም ጨዮም ቀቲሎም ድኻታት ተቆፂሮም ደቆም ዝጥውርሉ ካምፓንታት እኮ እዮም ኣቃፂሎም ከይዶም ኣወል እቕሽቲ እኮ እዮም ሓሪዶም ቀቲሎም እንስሳታት ከይተረፋ እኮ እዮም ብህይወት እናሃለዋ እግረን ቆሪፆም ወሲዶም ብልኡኽ እኮ እዮም ኤችኣይቪ ኤድስ በኪሎም ከይዶም ህዝቢ እኮ እዮም ካብ መረበቶም መዛቢሎም እሞ ኣወል እስኪ ከም ሰብ ጠጠው ኢልካ ሓሰብ እዚስ ብሰላምታ ብምጭብባጥ ጥራሕ ዓፂኻ ክኸየድ ይከኣል እንተ ገደደት ሰላምታ ምጭብባጥ ድሕርታ ናይታ ቁልዓ ንብዓት ምስ ደረቐ መሐሸን እዩ እንተ ገደደት ምጭብባጥ ድሕርቱ ተማዛባላይ ኢሮፕ ህዝቢ ናብ መረበቱ ምስ ተመለሰ ዶ ይመሓሸን ነይሩ ነጊርካ ዶ ይኸውን ብርሃነ ብሰንኪ ሰራዊት ሻዕብያ እኮ ክሳብ ዝሎማ ኣብ ሕክምና ዝነብዓ ደቂ ኣንስትዮ ከም ዘለዋ ኣነ ግን ዝነገረካ ዘረድአካ ይመስለኒ እምበር ብሰንኪ ሰራዊት ሻዕብያ ህዝቢ ኣብ መከራ ስቓይ ወዲቑ ለዚ ነዚ መፍትሕን ከይሃብካ ብቐሊሉ ዝፍታሕ ነገር ኣሎ ኢለ ኣይኣምንና ተኻለይቲ ረድኤት ምናምን ዝበልካያ ህዝበይ ብውሽጣዊ ናይ ፖለቲካ ሕመቕ እምበር ረድኤት ዝፅበ ህዝበይ ነበረን መሬት ትግራይ ናይ ውሑዳት መጥቀሚ ኮይኑ እምበር ብወርቅን ማዕድንን ዝተሸፈነ መሬት እዩ እቲ ናይ ባሕሪ ጉዳይ ኣወል ንሕና እኮ ኣብ ፌደራላዊት ዲሞክራስያዊት ኢትዮጵያ ኣካል ዝኾነ ሓንቲ ክልል ኢና ሓንቲ ክልል ንመሓደሮ እስካብ ህዚ ከዓ ብሕገ መንግስቲ ኢትዮጵያ እዩ ስለዚ ብሕገ መንግስቲ ኢትዮጵያ እንድሕር ንመሓደር ከመይ ጌራ ሓንቲ ክልል ምስ ሓንቲ ሃገር ክትራኸብ ትኽእል እዚ ናይ ፕሪቶርያ ስምምዕነት ሃደሽድሽ ኣቢሉ ዳግማይ ንትግራይ ህዝቢ ናብ ዕፅዋን ክባን ዘእቱ ጉዳይ እዩ ድሓን ኢትዮጵያን ኤርትራን ይራኸባ እሞ ባሕሪ ይጠቓቐማ እሞ ንሕና ካብኡ ፕሮፊት ንረክብ ኢና ፀገም የብሉን
ካብዚ ወፃኢ ካሊእ መንገዲ ዘሎ ይመስለኒ ስለዚ እዚ ዝበሎ መልእኽቲ ንኣወል ስዒድ ዘመሓላለፎ መልእኽቲ ኩሉ ተፈፂሙ እዩ ሰለስቲኦም ሓይልታት ኣርባዕቲኦም ሓይልታት በይኑ ብቻውን ዘይኮነ ሰለስቲኦምና ብዙሓት ሓይልታት እዮም ኩሉ ተፈፂሙ እዩ ኣብ ትግራይ ዘይተፈጸመ የለን ስለዚ ክሳብ 4-5 ዝበሎ መልእኽታት ብትክክል ገሊጽዎ እዩ ብሓቂ እዩ ነገር ግን ምስ ማንም ህዝብታት ሰላም የድልዶ ኣየድልን የድሊ ከምናተይ ቋም ከድሊ ይኽእል እዩ يخديون طرح زي كونه أدلايون يمالت يوم سلازي كم هزبي سلام مفتار كم عدي سلام مفتار عقداسني بخالو وجن كعا هزبنا رديت عايز بن زولو نتون تخكلين يايو كم ناي مراحة قداي كوينو ناي عد قداي كوينو ناي تورنت قداي لا خوين نمبر تجراي بوتونات أكل خالي عد الناس دد نهالوت نبعلا زي تخونو الدرجة مصحة بتعم زحزني سلازي نخالي كتكون تخل أيكون نبعلا نخالي كتكون تخل لا يمكن أن تسمعهمو لعصر تون كم نقد بانكي تيبيا كم استرخبه كاب تجراي لعصر تون ورقي كم استرخبه نا إفا خمس جور ووني فلتيو سلازي إذا عصرت تون العليون كالو انكوت زخيل نتجراي كندينا يقلب يخل كندينا إيكونومي كم حيشة زخيل نمان نمسب جيل صيو سلازي نا إيكونومي سنتريا ذا صرحو سوينو ويدوموني بتخكل كم مريحنت ناي مريحنت سجم سلازخونا إنبر عبي هفتي أبتجراي كم زلون تخكليو ነገር ግን ሓንቲ ክልል ሲ ተፈልያ ናብ ካሊ ርክብ ክትገብር ትኽእልዶ ኣይትገብርን ዝብል እዚ ምኽንያቱ ንድሕንና ታኽትብል ምስ ማንም ሰብ ክትጻመድ ትኽእል እያ بحق منجست مسرت أي كأل النزول دماني بحق منجست مسرت أتم ستورور مريتنا نرايا نتألمتين معراب زأكل بحق منجست مسرت زي ملسلنا زاقيد سلست عمد كاوغيرنا لنا كاو علي بريتوريا خابز في الرم مالتي سلازي نمنتاي زي ملسو زي خدا بحق منجست مسرت أننا ندحن نتاختبل زي تقورو نقر كهولو أي لني لإزقمت زيون بسلامونا بوليتيكا وزخانة انت هوينو من زاشا جر كهلو أي خلن نبعلها كابتي هزبي تفليها أنصارت هزبي خونكا أب حدا وصن خونكا جن بزعوان إثيوبيا مدقاف نتجراي زي مدقاف نيترا زي مدقاف كلا خالي جن كالي يزخوننا أو قولي تخكلي لي يدقوا فخمناتي أو كقولي دماني استوسنا كله يخلي له حيزي له انتاي قد زخونه زينا إن نسمع زلنا ودي أوروبا زلهم سكت فلوت جورسك إذن أوروبا تحكيناتي دلي اللواء جرمن يدمهم نروسيا يعني 10 ساعات جزية هوات هلا ساعتها بقى خاطر جميل له إلى مالتيو حجي جرمن انتاي أتلا نروسيا بقى برت متقاس تتوابل متقاس هيكون إنجن 10 ساعات لا أتنققات هلا انتاي معتي ودي إذن هجرات أوروبا زاخ سايد لنا انتاي زم أوروبا زلنا نزرار بس كخمي ودينا ناس كوينات لينا ناس دت متينا كوينات لينا أبزي زلنا أوروبا أم ساعتنا دقيم موت كم قدام عد سبعتنا موت كم قدام بالناس تحققنا أنا صار في أوروبا موت زلوا كايدي مثل النير ولا حميم كا زموت يدي مثل النيرم جن بق أزا كوينات يدلي بقى يدلي كلني بب وجدن مقدرت يوز الناس انت إذا نقولتهم سبعة نرينا حاجة أنس بس نجرا قص إذا أنس خيط أنس بوده حدش سدت كجمر من ترى نعوموني مثليتهم نجرا أو دخل إيديك تنانس تحباتنا قاعد تقبلانها تن بدحين كزينا أبو استمر عقن كأ هو مبربك أدي زاجر من متن قطع سنجعزهم حتى أيدك قصني زي قصني جرو مخاد قصي حدري أمم مصر أخواف وبيني دي دا قاس اسكنزهم قال أخاشر كل لهم بمبالي بقاس كتلايك أيترس عزهم حتى نسألك كمان ريوت بقرا أيتون زف كون سنبيده لايكس كورو هاي سألنا قاس إني نيش كاب هاجر جرمن يا غني لي حرايمو موداتا هنات أيري تخوم بمهاب لايك سبسكرايب بمقبار بيتسب كتكونو بمعدام نزنورنا تحستات نزي موصلو بخالي تحستاتهم كساب نراخب يغني لنا